ስድራ ቤት ሰማእታት ንምሕብሓብን ዘኽታማት ቆልዑ ንምንባይን 58,000 ክሮነርን 25,000 ናቕፋን ተወፍዩ። እቲ 58,000 ክሮነር ኣብ ሽወደን ከተማ ኡፕሳላ ዝቕመጣ ብጉጅለ ሕድሪ ሰማእታት ዝፍለጣ ኤርትራውያን ኣዴታት ስድራ ሰማእታት ንምሕብሓብ ኣብ ወርሒ ሕዳር ኣታዊ ዝገበርኦ ምዃኑ ካብ ኤምባሲ ኤርትራ ኣብ ሽወደን ዝበጽሓና ሓበሬታ ኣመልኪቱ። ኣቐዲመን እውን እተን ኣዴታት ሓላፍነት ምሕብሓብ 45 ስድራ ሰማእታት ወሲደን ምጽንሐን ክፍለጥ እንከሎ፣ ኣብዚ እዋን እዚ ብድምር 55 ስድራ ቤት ሰማእታት ይሕብሕባ ከም ዘለዋ እቲ ሓበሬታ ኣነጺሩ። ብተመሳሳሊ ማሕበረ ኮም ኤርትራውያን ኣብ ከተማ ፓርማ ኢጣልያ ዝተፈላለየ መደባትን ንጥፈታትን ብምውዳብ ዘዋህለሎ 12,000 ዩሮ ኣብ ማዕከን ሕድሪ ሰማእታት ኣታዊ ከም ዝገበሩ ጠቕላሊ ቆንስል ኤርትራ ኣብ ሚላኖ ኣብ ዝለኣኾ ጸብጻብ ሓቢሩ። ብኻልእ ወገን ነባሪ ከተማ ኣስመራ ኣቶ ማና መሓሪ ንመናበይ ዘኽታማት ቆልዑ ዝውዕል 10,000 ናቕፋ፣ ኤርትራውያን ነበርቲ ሚኒሶታ ሕቡራት መንግስታት ኣሜሪካ ድማ ንተመሳሳሊ ዕላማ 15,000 ናቕፋ ከም ዝወፈዩ ሚኒስትሪ ዕዮን ሰብኣዊ ድሕነትን ናብ ኤሪና ኣብ ዝለኣኾ ሓበሬታ ኣፍሊጡ። ነቲ ወፈያ ዝሃቡ ዜጋታት ስድራ ቤት ሰማእታት ይኹን ዘኽታማት ቆልዑ ምሕጋዝ ንመንግስቲ ከይተገድፈ ኩሉ ዜጋ እጃሙ ምስ ዘበርክት ከይተጸገሙ ክነብሩ ስለ ዝኽእሉ ኩሉ ኣባል ሕብረተሰብ ሰብ ነዚ ቅዱስ ባህሊ ኤርትራውያን ክስዕቦ ተላብዮም። ቀጺሉ ዝስዕብ ኣህጉራዊ ዜናታት እዩ። ዝኸበርኩም ተኸታተልትና ምክትታልኩም ክትቅጽሉ ደጊምና ንዕድም።